ሕጂ እውን ናብ ስዑዲ ዓረብ ምስ ምስግጋር ዕጸ ፋርስ ብዝተሓሓዝ ኣስታት 60 ዝበጽሑ ኢትዮጵያውያን ኣብ ትሕቲ ቀይዲ ኣትዮም ምህላዎም ተገሊጹ። ከም ዝፍለጥ ኣብ ስዑዲ ዓረብ ምስ ዕጸ ፋርስ ወይ ድማ ሓሽሽ ብዝተሓሓዝ ኣብ ትሕቲ ቀይዲ ዝኣትዉ ውልቀ ሰባት ከም ክብደት ገበኖም ክሳብ ናይ ሞት ፍርዲ ከውህቦም ይኽእል እዩ። ብመሰረት ወጺኡ ዘሎ ጸብጻባት ድማ ኣብ ወርሒ ነሓሰ 2026 ማለት ኣብዚ ወርሒ ጥራይ ጫት ሓዊሱ ብዝተፈላለዩ ዓይነታት ዕጸ ፋርስ ተጠርጢሮም ኣብ ትሕቲ ቀይዲ ዝኣተዉ ቁጽሪ ኢትዮጵያውያን 60 በጺሑ ከም ዘለዉ ተገሊጹ። ዝሓለፈ ረቡዕ ጥራይ 15 ኢትዮጵያውያን 290 ኪሎ ግራም ጫት ሒዞም ኣብ ትሕቲ ቀይዲ ኣትዮም እዮም። ብመሰረት ማዕከናት ዜና ስዑዲ ዓረብ ድማ ካብቶም ኣብ ትሕቲ ቀይዲ ዝኣተዉ ኢትዮጵያውያን እቶም 12 ኣብ ግዝኣታት ጄዛንን ዓሲርን ኣብ ዝተኻየደ ሰለስተ ዝተፈላለዩ ስርሒታት ከም ዝተታሕዙ ተገሊጹ። ብተመሳሳሊ ኣብ ግዝኣት ሪያድ ዝተኸልከሉ መድሃኒታት ወይ ድማ ምስ ዕጸ ፋርስ ዝመሳሰል ከኒና የከፋፍሉ ነይሮም ዝተባህሉ ካልኦት ሰለስተ ኢትዮጵያውያን ኣብ ትሕቲ ቀይዲ ምእታዎም እውን ተሓቢሩ ኣሎ። ምስ ዕጸ ፋርስ ብዝተሓሓዝ ኣብዚ ወርሒ ጥራይ ኣስታት 60 ኢትዮጵያውያን ኣብ ትሕቲ ቀይዲ ምእታዎም ኣብ ርእሲ እቶም ቅድሚ ሕጂ ምስ ገበን ዕጸ ፋርስ ብዝተሓሓዝ ኣብ ትሕቲ ቀይዲ ኣትዮም ተኸሲሶም ፍርዲ ሞት ዝተበየነሎም ኢትዮጵያውያን ናይ ተኸታታሊ ሞት መቕጻዕቲ ኣብ ዝፍጸመሉ ዘሎ እዋን ኮይኑ፣ እቲ ኩነታት ድማ ዓቢ ስግኣት ፈጢሩ ምህላዉ ተገሊጹ። ከም ዝዝከር ኣብ ዝሓለፉ ኣዋርሕ ሰነን ሓምለን ምስ ዕጸ ፋርስ ብዝተሓሓዝ ንሞት ዝተፈረዱ ኢትዮጵያውያን ናይ ሞት መቕጻዕቲ ተተግቢሩሎም እዩ። ንሰብኣዊ መሰላት ዝጣበቕ ውድብ ሂዩማን ራይትስ ዎች ኣውጺእዎ ኣብ ዝነበረ ሓበሬታ ድማ ሎሚ ዓመት ካብ ወርሒ ጥሪ ጀሚሩ ክሳብ ሕጂ እንተወሓደ 17 ኢትዮጵያውያን እቲ ዝተወሰነሎም ናይ ሞት ፍርዲ ኣብ ልዕሊኦም ከም ዝተተግበረ እዩ ገሊጹ። ከም ዝፍለጥ ስዑዲ ዓረብ ምስ ዕጸ ፋርስ ወይ ሓሽሽ ብዝተሓሓዝ ከቢድ ፍርዲ እትህብ ኮይና፣ ኣብዚ እዋን ድማ ኣስታት 200 ዝበጽሑ ኢትዮጵያውያን ምስ ዕጸ ፋርስ ብዝተሓሓዝ ናይ ሞት ፍርዲ ተወሲኑሎም ፍርዶም ዝፍጸመሉ ዕለት ይጽበዩ ምህላዎም ዝተፈላለዩ ምንጭታት ይሕብሩ። መብዛሕትኦም እዞም ንሞት ተፈሪዶም ዘለዉ ኢትዮጵያውያን ኣብ ውሽጢ ስዑዲ ዓረብ ከም ጫት ከምኡ ድማ ዝተፈላለየ ዓይነት ሓሽሽን ሕክምናዊ ቁጽጽር ዘይተገብረሉ ኣደንዛዚ ወይ ድማ ልክዕ ከም ዕጸ ፋርስ ኣብ ጥቕሚ ዝውዕል ከኒናታት ከከፋፍሉ ከምኡውን ካብኡ ሓሊፎም ካብ ወጻኢ ሃገር ብወገን የመን ኮነ ካልእ ሃገራት ናብታ ሃገር ክልኩል ከኒናታትን ዕጸ ፋርስን ከእትዉ ከም ዝተታሕዙ እዮም ብመንግስቲ ስዑዲ ዓረብ ዝግለጹ። ሰበ ስልጣን ስዑዲ ዓረብ ከም ዝገልጽዎ ኣብዘን ዝሓለፋ መዓልታት ጥራይ 290 ኪሎ ግራም ጫት፣ 33 ኪሎ ግራም ሓሽሽን 72,415 ዝኾኑ ሕክምናዊ ቁጽጽር ዘይተገብረሎም ከኒናታት ከም ዝሓዙ ኣፍሊጦም እዮም። ምስ ቀይሕ ባሕሪ ብዝተሓሓዝ ኣብ መንጎ ኢትዮጵያን ኤርትራን ዘሎ ወጥሪ እናገደደ ኣብ ዝመጽኣሉ ዘሎ ግዜ፣ እታ ብመሬት ዝተኸበበትን ኣፍደገ ባሕሪ ዘይብላን ምስ ቀይሕ ባሕሪ እውን ዘይትዳወብን ኢትዮጵያ፣ ኣብ ኬንያ ኣብ ዝተኻየደ ንጉዳይ ባሕሪ ዝምልከት ዋዕላ ከም ዝተሳተፈት ዕላዊ ገይራ። እቲ ንኽልተ መዓልታት ዝቐጸለ ዋዕላ ካብ ኢትዮጵያ፣ የመን፣ ጅቡቲ፣ ሶማልያን ዝመጹ ላዕለዎት ሰበ ስልጣን ዝተሳተፍዎ ኮይኑ፣ ኣብ ቀይሕ ባሕርን ወሽመጥ ዓደንን ዘሎ ጸጥታዊ ብድሆታት ኣመልኪቱ ድማ ከም ዝዘተየ ነቲ ዋዕላ ዝደገፈ ውድብ ሕቡራት ሃገራት ገሊጹ። እቲ ዋዕላ ብናይ ውድብ ሕቡራት ሃገራት ቤት ጽሕፈት ጸረ ዕጸ ፋርስን ገበናትን ዝተመወለ ኮይኑ፣ ዓለም ለኻዊ ፖሊስ ማለት ኢንተርፖል፣ ከምኡ ድማ ሕብረት ኤውሮጳን ኣህጉራዊ ጸጥታ ባሕሪ ምቁጽጻር ትካል፣ ከምኡ እውን ኢጋድ ዝተመወለ እዩ። ካብ ናይ ኢትዮጵያ ሓይሊ ባሕርን ምንቅስቓስ ባሕሪ ዝንቀሳቐስን መንግስታዊ ትካል ኢትዮጵያ ዝኾነ ካፒተን ክብሩ መስፍን ኣብቲ ዋዕላ ዝተሳተፈ ኮይኑ፣ ንኢትዮጵያ ድማ ናይ ባሕሪ ጸጥታ ንቆጠባዊ ድሌታታ ኣገዳሲ እዩ ክብል እንከሎ፣ ዝበዝሕ ናይታ ሃገር ንግዲ ከኣ ብወገን ጎረቤት ሃገር ጅቡቲ ዝካየድ ብምዃኑ፣ ጸጥታ ቀይሕ ባሕርን ወሽመጥ ዓደንን ንኢትዮጵያ ኣገዳሲ ሃገራዊ ጉዳይ እዩ ክብል ገሊጽዎ። እታ ምስ ቀይሕ ባሕሪ ብዝተሓዝ ምስ ኢትዮጵያ ኣብ ሓያል ወጥሪ ኣትያ ዘላ ኤርትራ ኣብዚ ዋዕላ ዘይተሳተፈት ኮይና፣ ብጀካ ኤርትራ እውን ምስ ቀይሕ ባሕሪ ዝዳወባ፣ ምስ ኤርትራ ጽቡቕ ዝምድና ዘለዋን ምስ ኢትዮጵያ ድማ ብጉዳይ ግድብ ሕዳሰ ኣብ ወጥሪ ኣትያ እትርከብ ግብጺ እውን ኣብዚ ዋዕላ ኣይተሳተፈትን። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቢንያም በርሀ ምስ ኣቦ ወንበር ሕብረት ኣፍሪቃ ማሕሙድ ዓሊ ዩሱፍ ተራኺቡ ከም ዝተዛተየ ተገሊጹ። ኣብቲ ብወገን ሕብረት ኣፍሪቃ ወጺኡ ዘሎ ጸብጻብ፣ ኣቦ ወንበር ሕብረት ኣፍሪቃ ማሕሙድ ዓሊ ዩሱፍ ንፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቢንያም በርሀ ረኺቡ ከም ዘዘራረበን፣ ብሓፈሻ ከኣ መበል 49 ፈጻሚ ቤት ምኽሪ ሕብረት ኣፍሪቃ፣ ከምኡውን ኣብ ሉዋንዳ ንዝካየድ መበል 21 ፍሉይ ኣኼባ ባይቶ መራሕቲ ሃገራትን መንግስታትን ሕብረት ኣፍሪቃ ዝምልከት ምድላዋት ሓዊሱ፣ ንሕብረት ኣፍሪቃን ቀዳምነታቱን ዝምልከት ጉዳያት ሓበሬታ ከም ዝተለዋወጡ ተገሊጹ። ከም ዝፍለጥ ኤርትራ ኣብዚ እዋን ብወገን ኢትዮጵያ ንባሕሪ ዝምልከት ልኡላውነት ዝጥሕስ መግለጺታትን ብተደጋጋሚ ናብ ግጭት ከየምርሕ ዝስጋእ ምትኹታኽ የጋጥማ ኣብ ዘለወሉ ግዜ ብመንገዲ ኤምባሲታታ ግብረ መልሲ ክትህብ እንከላ፣ ላዕለዎት ዲፕሎማሰኛታታ ድማ ምስ ዝተፈላለዩ ኣካላት ክዘራረቡ እዮም ዝረኣዩ ዘለዉ። እዚ ከምዚ ኢሉ እንከሎ ድማ ሚኒስትር ዜና ኤርትራ የማነ ገብረ መስቀል ነቲ ኢትዮጵያ ብመንገዲ ፋና ዝኣመሰለት መንግስታውያን ማዕከናት ጌራ እትዝርግሖ ዘላ ናይ ቀይሕ ባሕሪ ሕልሚ ናይታ ሃገር ዝምልከት ጸብጻባት ሂብዎ ኣብ ዘሎ ግብረ መልሲ፣ ክትበልዓ ዝደለኻ ኣባ ጉምባሕሲ ዛግራ ትብላዩ ነገሮ ድሕሪ ምባል፣ ነቲ ፖተምኪን ኢሉ ዝጽውዖ ሰልፊ ብልጽግና ዝገብሮ ዘሎ ዘይቅኑዕን ተንኮላት ምድንጋርን ዝመልኦ ሂስቴርያ ደረት የብሉን ድሕሪ ምባል፣ ከምቲ ቅድሚ ሕጂ ኣብ ዝተፈላለየ ኣጋጣሚታት ዝተገልጸ፣ ወደብ ወይ ገማግም ባሕሪ ናይ ሓንቲ ልኡላዊት ጎረቤት ምምናይ ወይ ምትላል ዝኾነ ሓበሬታታት ምቕራብ ዝለዓለ ደረጃ ዘለዎ ፖለቲካዊ ምድንጋር እዩ ኢሉ ድሕሪ ምግላጽ፣ ነቲ ኢትዮጵያ እትገብሮ ዘላ ምንቅስቓስ ድማ ቅሉዕን ከቢድን ምጥሓስ ኣህጉራዊ ሕግን ቻርተር ውድብ ሕቡራት ሃገራትን ከምኡ ድማ ቅዋም ሕብረት ኣፍሪቃን እዩ ኢሉ። ወራር ከኣ ናይ ኢትዮጵያ ባሕራዊ ባህግን ዘይተዛዘመ ውህደት ኣፍሪቃን ብዝብል ሽፋን ክፍጸም የብሉን ኣይክእልን እውን ክብል እንከሎ፣ ሰልፊ ብልጽግና ዝገብሮ ዘሎ መስሓቕን ተንኳይን ተንኮላት ካብ ክውንነት ክሳብ ክንደይ ከም ዝረሓቐ ዘጉልሕ እዩ ክብል ግብረ መልሲ ሂቡ። ኣብ ኢትዮጵያ ኣንጻር መሪሕነት ኣብይ ኣሕመድ ዓብዪ ልፍንቲ ይፍጠር ከም ዘሎ ተገሊጹ። እዚ ዝኸውን ዘሎ ድማ እቶም ሓደ እዋን ቀንዲ ተጻላእቲ ዝነበሩ ኣብ ኣምሓራን ትግራይን ዝርከቡ ሓይልታት ኣብዚ እዋን እዚ ልፍንቲ ናብ ምምስራት ተቓሪቦም ምቅርራቦም እንዳሓየለ ይመጽእ ብምህላው እዩ። ወጺኡ ኣብ ዘሎ ሓድሽ ጸብጻብ ድማ ኣብ ክልል ኣምሓራ ፋኖ ብዝብል ሽም ኣንጻር መንግስቲ ፌደራል ዝዋጋእ ዘሎ ሓይሊ ምስ ኣብ ትግራይ ዘሎ ሓይሊ ምቅርራብ ፈጢሩ ከም ዘሎን መራሒ ናይቲ ፋኖ ዝበሃል ሓይሊ ዝኾነ ዘመነ ካሳ ድማ ብጀካ ምስ ትግራይ ምስ ኣብ ጉሙዝ፣ ኣብ ኦሮሞ ከምኡ ድማ ኣብ ሶማልያ ዝርከቡ ኣንጻር መንግስቲ ፌደራል ወይ መሪሕነት ኣብይ ኣሕመድ ዝዋግኡ ዘለዉ ሓይልታት እውን ምቅርራብ ይፍጠር ብምህላውን ሓደ ጸላኢ ዘለዎ ዓብዪ ልፍንቲ ኣብ ምፍጣር ከም ዝርከብን ገሊጹ። ብጀካ እዚ ብሓንቲ መዳ መሰረት ትበሃል ማዕከን ወጺኡ ኣብ ዘሎ ጸብጻብ ድማ ብጀካቶም ኣብ ውሽጢ ኢትዮጵያ ኣንጻር መሪሕነት ኣብይ ኣሕመድ ልፍንቲ ዝመስርቱ ዘለዉ ዕጡቓት ሓይልታት ካብ ኢትዮጵያ ወጻኢ እውን ብጉዳይ ቀይሕ ባሕሪ ምስ ኢትዮጵያ ኣብ ምትፍናን ኣትያ ዘላ ኤርትራ ከምኡ ድማ ብጉዳይ ደገፍ ንሓይልታት ቅልጡፍ ደገፍ ምስ ኢትዮጵያ ብዲፕሎማስያዊ ወጥሪ ኣትዩ ዝርከብ ሰራዊት ሱዳን እውን ነዞም ኣንጻር መሪሕነት ኣብይ ኣሕመድ ኣብ ኢትዮጵያ ልፍንቲ ዝመስርቱ ዘለዉ ሓይልታት ይጽንበርኦም ምህላወንን ድሮ እውን ብሽም ጽምዶ ኣብ መንጎ ብርክት ዝበሉ ሓይልታትን ኤርትራን ልፍንቲ ተፈጢሩ ምህላው ገሊጻ። ብተወሳኺ እዛ ማዕከን ካብ ውሽጢ ምምሕዳር ኣብይ ኣሕመድ ረኺበዮ ኣብ ዝበለቶ ምንጪ ገለ ላዕለዎት ሚኒስትራት ነቲ ዘሎ ምትፍናን ከም ዝቃወምዎን ብዘይ ፍቓድ ከኣ ናብ ወጻኢ ሃገር ንኸይከዱ ዝተኸልከሉ ከም ዘለውን ሓቢራ። ይኹን እምበር እዚ ብዝተፈላለያ ማዕከናት ዝወፅእ ኣብ ውሽጢ ምምሕዳር ኣብይ ምክፍፋል ተፈጢሩ ኣሎ ዝብል ጸብጻባት ብመንግስቲ ፌደራልን ምስቲ መንግስቲ ቅርበት ብዘለዎም ናይ ማሕበራዊ ገጻት ኢንተርኔት ሕሳባትን ዝንጸግ ኮይኑ፣ ጉዳይ ኣፍ ደገ ባሕሪ ድማ መዓልታዊ ብመንግስታውያን ማዕከናት ዜና ጸብጻባት ይዝርግሓሉ እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።